مسيلوني تخطاتلي زانتا صحاف انتراخن يعقوب داويد كبرت سمعتي قدمي نامنا لهم عند زانتا محلافي نشتي حبريتا علاتني صباح باقوطاطرا ناي يوغندا كاب ساعه 7 كساب ساعه 8 حنتي حداث مدب حسنا لكم كنمصينا اتا مدب اب جاي راديو تفنو خوينا كومون بفيسبوك ناي راديو اب بيج ناي راديو كومون بيوتيوب بقطع كفنو مخانو كحبركم فوتو اتي مدب كا لزب ناي منسيات كوينو اكاتعتي كومون نمنسيات كطوم زغلو ارستات ندالعلنا كنزاراربينا نتي زلو زربات ويون بمنسيات صغر بتمرتي كتساتفو بزغاطامي كقدمكم يفوتو صباح الساعه 7 يرخبنا حجي كن بقطع نافتا قريب لكم دلغزان تخالفكم سلام كمي كنيكم زخبركم سمعتي ازي جاتروز انترتينمنتيو ابز حلف ربوع مبل كالاي كفال زانتا مسيلوني اقرب لكم باري ذكر كوينو نلوم دما سالساي كفال حيزلكم قريب لكو اقدمكن كابز حلف كفال وحد كزاخركم سابرينا كاب غزا وصيا نابت كل غيزي مس محازوتا خوينا شوشات سبلو غزا كيدا كتزانغا فتينا انت خونا وشت ايرغن غزا تمليسا ناب سناي دويلا حماق كم زلا بقلص نيراتو سناي دما كاب قانقا فقر وصيو ابونا كم حوا قوم مخانو قلاتيلا كاب كندا ناب زنبرتو عدي كمص مخانو نيروا سابريناون بحغوس تقبيلاتو من البات اتنغيتو فقروز جبراز نبره مستير كبر هلا تدل نيرا سلازخونه نتي زحان قدل لباون مسم اللمات كسعرو 5 تسفا جيرا تتصبيتو يا فيت اب انستغرام بزح سئلتات كريت انيحو بحنت سئل جن تماريخو نابتاز مارختو قال متصحفه جن زفلت اخوينا صنيحاتو اب جمجم بحري استلاليا نيتيا نيرا دويلا نيرو كراخو بدو يخونو كالاي كفال ابز تزازي مانيرا سالساي كفال كه انت يكون حزات لنا تلو اسكا حبيرنا نكتاتل سناي كاباير ورد مسبلة تخيلو قد سابرينا كرين داقاي واتيو بزيكا أبزبانو وحدات كداونتي لابتوب زحزت نشتي بورسا كالإزغونا نبرتاي نبرون أما عزير بورتغل كل مسبلة أفيتو سابرينا انترخبا دويلو بعين زرع أبكسادو 10 جرام سنسلة وركي مستك أي حبرقاتو تحاويسو قرما وسيغلو نيرو نسابرينا بعينو زيرو رخبان حتير سره مس بناو ماليا مس أديداس جاما وسيخكا قرم ودخينو كسقو مكالو أما عدو كينا كتصبيو تصنحت سابرينا بهنت إنت كمزي تتصبيتو كأسيلا كتقبلو متسات وي مكرتي كمك انغي حقيفو سيموا الساقن حقفتون سناي حقيفوات انيعو فنوم سبلا يعنتا ينبعو كمز نبولو رايوم سابري بكا نبعت كريك كتصور زخل حيلي باللين يمانيتي إيدو سديدو أبي عنتا زنبر نبعات عليو حايفوانا مكينا سابرينا زنبرتو سكومو معصو مكينا تخفيتو كلتيومنا مكينا تسغيلهم سابرينا موتورات السيا مكينا تبقيسا كتحنبب جمرت واو عدهم مجمل كعملي وي مجمري كخونو زحاسبو قالاتيو دحاني مجم حتصير ملسي باتو السقبلت سناي سابرينا سلزخبرتو قصل تشكيرو كل دقيقة بتا مكينا سقسقونه እንደገና ዘረባ ሰናይ ጀሚሩ እዙም ጻድኮ ጽቡቅ ፎቶ ማዓጅም ትሪኦም አለኽዶ ድስክብልኻ አፊቱ ዝነበሩ ዝተፈለለይ ፍቁራት ገሊኦም ተሃይፎም ክሳዓሙ ኩዕሶ ክጻወቱ ክሕምብሱ ኣብ ሕፃ ደቂሶም ምስራዩ ከም ዝበላ ሰናሐወይ ጽባቐ ጥረቤን እኹል ኣይኮነን ቅሳነት ይዝድለ እንታይ ሞ ይዓብዝ ጽቡቕ ዓድዳ ጽቡቕ እዩ ቅሳነት የብሉን ናይ ውሽጣያ ተዛሪባ قدامي عالم بتيحتهم برحنت معلتون يخون تعيموا يفلتنيو
ስለዚኣ ድማ ነቲ ጽባቐ ዝብሎ ነበረ በኣንጻሩ ንሳ ከም ትጸልኦ ዝነገረቶ ሰናይ ቀጽለን ጉዕዞ ናይ 30 ደቓይቕ ብኣዝየን ውሑዳትን ዝቝጸራ ቃላት ናይ ክልቲኦም ተወዲኡ ካብ መኪና ወሪዶም ናብ ገዛ ሳብሪና ደየቡ ሳብሪና ኣብ ገዛኣ ዝኾነ ዝገበረቶ ዝብላዕ ይኹን ዝስተ ስለ ዘይነበራ ሻወር ክገብሩ እሞ ንደገ ክወፂኡ ነይሩ ሓሳባ ንሰናይ እውን ኮም ኢላ ናብ ሻወር መርሐቶ ሳብሪና መደቀሳ ኣትያ መስትያት ረኣየት ጨጉራ ፋሕ ኢሉ ገጻ ጸማልያ መሲሉ ክዳውንታ ንሕድሕዱ ዘይሳነ ሕብሪ ተላቢሱ ነባሪት ጎደና ምሲልዋ ተዓዘበት ስለምንታይ ቀያይረ ዘይከዶ ምስ ነብሳ ተባሰት ኣብ ልዕሊ ዓራታ ዝነበረት ጉብዝና ክትልዕል ከላ ዝተሰኣለታ ስእሊ ቀው ኢላ ጠመተታ ነቲ ምስኣ ዝነበረ ምስላውን ኣብ መስትያት ረኣየቶ ነብሳ ተዓዘበታ ክልቲአን ዋላ ሓንቲ ኣይረኸባን እየን እታ ናይ ቀደም ሳብሪናን እታ ሕጂ ዘላ ሳብሪናን ሽዑይ ድማ ካልእ ሰብ ትኸውን ከም ዝነበረት ዝተረድኣ ነቲ ኣብ ኤርፖርት ኸይዳ ዝተቐበለቶ ሰናይ ናብ ዓይና መለሰቶ ዝነበሮ ግርማ ኣቕና ንነብሳ ድማ ደንጊጻትላ ካብ መደቀሲ ምስ ወፀት ኣብ ሳሎን ሰናይ ድሮ ተሓጻጺቡ ክዳውን ተቐያይሩ ኮፍ ኢሉ ሞባይል ክትውቕ ጸንሓ ንሳውን ዝሓሸ ዝበለቶ ክዳን ለቢሳ ኣብ ጎኑ መጽያ ኮፍ በለት ኩሓቕፋ ደሊ ነይሩ እንተኾነ ፈጺሙ ኣይደፈራን ሰናይ ሓወይ ሶሪ ኣሸጊረካ ከምዚ ኢልካ ቀልጢፍካ ትመጽእኒ መሰለንን ነይሩ ኣው ዓብዪ ነገር ኣይኮነን ውሽጠይ ዝቕበሎ ገብሮ ዝግባእኒ ገይረ እዚ ረብዓ ድማ ንረብሓ እዩ ኖ ለባን ኮይንካ እምበር እንዳተዛረበት ከላ ፍኩስ ኣቢሉ ኣብ ነብሱ ዝነስነሳ ጨና ናብ ኣፍንጫ ሳብሪና ዘንበየት ምስቲ ዝስማዓ ዝነበረ ባዶነት ምስቲ ዝነበራ ጭንቀት ኣብ ሕቕፉ ሽጉጥ በልዩ ዝመጻ ነይሩ ክልቲኦም ኣይተደፋፈሩን ንዓኣ ብዘይርድኣ ናብ ሰናይ ትቐርብ ስለ ዝነበረት ሰናይ እንታይ ከም ዝደለየት ቆብ ኣቢልዋ እዩ ንዓኣ ትቐርባ ዝነበረት ጸጋመይቲ ኢዱ ቀስ ገይሩ ናብ ሽምጣ ሓሊፉ ስሕብ ኣቢሉ ኣብ ሕቕፉ ምስ እተዋ ነብሳ ብሓንሳብ ከም ሓዊ ዝረኸበ ፕላስቲክ ጭብጥ በለ ኣብ ሕቕፊ ሰናይ ኮይና ነብሳ ቀጥቀጥ ክብል ጀመረ ንሳ ጥራይ ኣይኮነትን ሰንቢዳ ሰናይ እውን እንታይ ኮይና ቀጥቀጥ ትብላላ ክርድኦ ኣይከኣለን ንኣስታት 5 ደቓይቕ ዝኸውን ክልቲኦም ብዘይ ድምፂ ስቕ በሉ ኣካላቶም ግን መመሊሱ ይቀራረብ ነይሩ ሰናይ በታ ካልእቲ ኢዱ እሳ ክሓካ ከሎ ሳብሪና ድማ ኣብ ኣፍ ልቡ ደቂሳ ጥዑም ሽታ ኣካላቱ እንዳተቋደሰት ሰናይ ዘሪኦ ንብዓት ውሽጣ ፍሰሰት ያፌትን ንያትን ተደዋዊሎም ተቋጺሮም ተራኺቦም ብሓንሳብ ኣብ ኢንተበ ዝርከብ ሓደ ጽቡቕ መዘናግዒ ማእከል መሪጾም ልክዕ ሰዓት 6 ናይ ምሸት ክልቲኦም ኣብ ልክዕ ሰዓቶም ተረኸቡ ኒኑ ካብ ገዝኣ ክትወፅእ ከላ ፎኩስ ክዳውንቲ ተዘይኮይኑ ምስ ያፌት ስለ ዝተቋጸረት ፍሉይ ክዳን ፍሉይ መመላኽዒ ዓርሙሽ ክትጥቀም ኣይደለየትን ግን ልዕሊ ካልእ መዓልቲ ተኸሊዓ ፀቢቓ ነይራ ያፌት ግን ሓድሽ ክዳን ሓድሽ ጫማ ገዚኡ ናይ ምንኣስ ሓዊ መኪና ቀይርዩ ከይድዋ ኒኑ በቲ ኮይንዎን ገይርዎን ሒዝዎን ዝመጽእ ፍሉይ ነገር ኣይተገረመትን ጥራይ ዘይኮነ ብዙሕ ኣቓልቦ እውን ኣይሃበቶን ኩሉ ንሳ ክትረኽቦ ትኽእል እዩ ንዓ ሓድሽ ነገር ኣይነበረን ንያፌት ግን ከም ሰብ ኣይጸልአቶን ነብሱ ዝከናኸን ወዲ ከም ምዃኑ መጠን ደስ ኢልዋ እዩ ብሓንሳብ ኣብ ሓንቲ ጣውላ ዝነበሩ ክልተ ሰባት በበይን ዓይነት ጠለብ ኣዘዙ ንሱ ዝብላዕ ፒሳ ክእዝዝ ከሎ ኒኑ ግን ካፕቺኖ ኢላ ኣሲዛ ክትበልዕ ለሚንዋ ፈቃደኛ ኣይነበረትን ዝተኣዘዘ መጺዎም ክልቲኦም ክቋርሱ ጀሚሮም ዘረባ ዝጀመረ ያፌት እዩ ንዓኣን ነዊሕ ሰዓታት ከምዚ ትዛረብ ገይሩ በይኑ ለፍለፈ ክገርመኪ ኒኑ ኣነ ብሓቂ ዝብለኪ ብዙሓት ኣዋሊድ ዝፈልጥ ኣይስወክነ ብዙሓት ኣዋልድ እውን ኣውፅአ ብጽባቐ ክንደይ ኣዋልድ እውን ተገሪመን ተደኒቐነ ከምዚ ናትኪ ግርማን ጽባቐን ዘለዋ ጓል ኣንስተይቲ ግን ንፈለማ ግዜ ዝርኢ ዘለኹ ካብ ኩሉ ደስ ዝበለኒ ናትክስ ከንታይ እዩ በቃ ናቹራል ኢኺ ጽባቕቲ ስለ ዝኾንኪ ንጽባቐ ተጋነንዮ ፃዕሪ ትገብርኒ ኢኺ ከምዚ ጽባቐ ዘይብለን ጽባቐ ክገዝኣ ወይ ጽባቐ ዘለዎን ጽባቐን ክሳ ዝውዕላ ፎከስ ትዋልድ ኣይኮንክን ስለዚህ ኮንከ ድማ ድኒኣኪ ካብ ኩሉ ህይወት ክባህላዊ ምስሊ ዘለዎ ስለ ዝኾነ ንዓይ ክገዝኣኒ ክኢሉ እዩ ኣዋልድ ነትሪአን ኣለኺ
زين سنك مسلا نفسن رسعين أبي وعلى اللوان رئينا لنا حق خنديخا جن نسن دليتنكم يخون أنا غاد دليتي زي يخون كم سبقن ناتي حما ناتن تصبق كبلت تصبيني نينو نسون ديو جن أنا زبلك زلوخو سب ولا حنتي وسغايد لينيو كم تعمل غزو فتركا كما تكيدا لك بالي أنا ጽቡቕ ንስኻ እውን ትብል ኣለኻ እምበር ንኽት ጽቡቕ ደኺምካ ዝመጽእ ኸ ኢኻ ትመስል ያፌት ድሕሪ ዘን ዝሰምዐን ቃላት ክጥንቀቕ ነይርዎ እታ ምስኡ ኣፊቱ ዝነበረት ጓል ኣንስተይቲ ከምተን ካልእ ግዜ ዝፈልጠን ደቂ ኣንስትዮ ከም ዘይኮነት ቀልጢፉ ኣስተውዓለ ንነብሱ ተመሊሱ ፈተሻ እንታይ ኢሉ ክዛረብ ነይርዎ ኣብ ምርጫ ኣተወ ዘረባ ግን ክቕጽል ኣለዎ እንተደኣ ደንጊዩ ናይ ተሰዓርነት መንፈስ ከርእዩ እንታይ ድመሲልክኒ ንሽኮር ኣነ ሓቂ ንምዝራብ ጽቡቕ ኮንካ ምርኣይ ኣዝዩ ደስ ብለኒ ዋላ ንምንባር እኮ ኣብ ሰለስተ ነገርና ክንመቕላ ንኽእል ንምንታይ ዳኻ ትሰርሕ እስከ ተዓወት ስርሒ ገለ ኣብቲ ድብጻሕ ሞ ብጽሒ በቃ ትበልዕ ጽቡቕ ክትረግጽ ጽቡቕ ክትክደን በቃ ፍሉጥ ክትከውን ክትከብር ኢኻ ትሰርሕ ኣይኮነን ድዩ ኣይ ብወገነይ ክሪያት ኮይኑ እኮ ኣይመስለንን ኖ ከምዚ ምሻ ኣይትኹለፍኒ እሞ ቅድም ኣውድእኒ ያፌት ርእሰ ተኣማንነት ሲእኑ ዘረባ ኣኮለፋ ጌጋ ብርእሲ ጌጋ ወስኸ ንኣብነት ሕጂ ንስኺ ኣዝዩ ክጽብቕቲ ኢኺ ግን ከዓ ናይ ገዛ ክዳን ጌርክለኺ ጽቡቕቲ ስለ ዝኾንክን ክዳን ቀይርካ ይቀይር ኩሉ ግዜ ጽባቕኺ ይጠፍእን እዩ ሓቀይ ዘይኮንኩን እወ ጽቡቕ ኣለኻ ርኢኺ ምኹምኡ ኮ ኢለኪ ምስቲ ክብሎ ዝጸንሐ ዘይሳነ መዛዘሚ ገበረ ኒኑ ካብ ልባ ንዕቓቶን ከላ ናይ ንዕቐት ምልክት ግን ክተርእዮ ኣይደለየትን ከም ዝተረድአቶ ጽቡቕ ዘረባ ከም ዝተዘረበ ኣድናቖታ ገለጸትሉ ያፌት ካብ ልባ ከም ዘይኮነት ተረዲእዎ ብምስጋና የተመለሳን እሞ ኒኑ ጽቡቕ ጌርና ዳሞ ዘይንላለ ባይድ ክጅምር ወይስ ንስኻ ክጅምር ላይ ድሓን ንስኻ እውን ክጅምር ትኽእል ኢኻ ጽቡቕ ፀገም የለን ኣነ ያፌት ተኽላቢ ይበሃል ኣብ ደቀ ምሕረይ ተወሊደ ዓበ ኣብዚ ዓድኻ ምስ ባባ ማማ ዳርጋ ኩሉና ስድራ ብሓንሳብ ኢና ንነብር ባባ ኣብ ካናዳ ይቕመጥ ነይሩ ኣብ ጁባ መፅኡ ዓበይቲ ትካላት ስለ ዝገበረ ጽቡቕ ተዓዊት እዩ ድሓን ዝኾነ መነባብሮ እውን ኣለና ኣኻ ኣሕዋትካ ኸ ኣብዚ ዓዲ ድዮም ዘለዉ ማለት እወ ዳርጋ ኩሉና ኣብዚ ዓዲ ኢና ሓደ ሰናይ ዝበሃል ሓወይ ግን ኣሎ ኣብ ካናዳ ኮይኑ እዩ ዝመሃር ዘሎ ኣነ ድማ ምስ ባባ ኮይነ ኣብዚ ዓዲ ኣብ ጁባ ዘሎ ዓበይቲ ትካላት ናይ ዘካይዶ ኣኻ ጽቡቕ እንታይ ስራሕ ኣለኩም ማለት ድዩ እወ ኣብ ዩጋንዳ ዓበይቲ ፋብሪካታት ኣለና ዳርጋ 3 ይኸውን እዩ ኣብ ጁባ ድማ ሆቴላት ከምኡውን ሓንቲ ናይ ነዳዲ መጻረይ ፋብሪካ ኣላትና ዋው ብጣዕሚ ጽቡቕ እምበር ከመይ መኸደልኩም ኣለዉ ድሓን እዩ ኣምላኽ ይመስገን ጽቡቕ ገንዘብ እዩ ዘእትወልና ወርሓውስ ክሳብ $3 ሚልዮን ኣታውለና ዋው ጽቡቕ ኒኑ ኪኖ ጽቡቕ ኢላ ኣድናቖታ ምግላጽ ዝኾነ ናይ ምግራም ምልክት ኣይረኣየቶን ያፌት እውን ከምዘ ተገረመት ርእዩ ደስ ኣይበሎን ካልእ ዝተላለየን ደቂ ኣንስትዮ ይትረፍዶ ክንዲ ዝኣታዊ ከም ዘለዎም ተዛሪቡ ትካል ከም ዘለዎም ነጊሩ መኪኖም ክዳውንቱን ምስ ረኣዮ ጥራይ ልበን ዝጠፍአን ኣብ ኒኑ ግን ከምኡ ዓይነት ተርእዮ ኣይነበረን ጥንቃቐ ተሓትት ጓል ኣንስተይቲ ምዃና ተረዲኡ በቲ ዝሪኦ ዝነበረ ክብረታ ግን ዝያዳ ፈተዋን ኣኽበራን እሞ ስእልታት ገለ ኸርእየክ ናይ ስራሕና ገለ ብስእሊ እንተተደነቐት ከሪኣ ሞባይሉ ከፊቱ በብሓደ ስርሖም ከላልያ ጀመረ ንያት ስቕኢላ ካብ ምርኣይ ሓሊፋ ዝኾነ ድምፂ ኣየውፀትን ናይ ጋንዳ ትካላቶም ኣርኢዩ ምስ ወድአ ናብ ናይ ጁባ ትካላት ሓለፈ ሓንቲ ስእሊ ሪኣ እስክሰ ስእሊ ርአኒ ደዋ በለቶ ሞባይል ኣቐቢልዋ ነታ ስእሊ ኣቕሪባ ራየታ ኣይተዛረበትን ሞባይሉ ሃበቶ እንታይ ዳ ትፈልጥዮ ድኺ ሕቶ ኣቕሪብላ እወ ንሰባ ይፈልጠ ኣኻ ሓቂኺ ኣቦይ ገረ ኣብዚ ጥቓኹም እንዲኸ ገዝኦም ፈልጥዮም ትኾኒ ኢኺ እወ ኣብዚ ጥቓ ናይ ገዙ መሳርሕትኹም ዲ እወ ምስ ባባ እንድዩ ጽቡቕ ርክቢ ነይርዎም ሕጂ ግን ተባኢሶም እዮም ዘለዉ ይህ ስለምንታይ ይትረፍኪ በጃኺ ኢለኪ እቲ ሰብኣይ ትስዑ እዩ ድሓር ድማ ከምዚ ገለ ገበን ኣለዎ ሃፍቱ ብስርቂ ኣምፂዎ እዮም ዝብሉ በዓል ባባ ኣብ ኤርትራ ሓላፊ እንጂ ነይሩ ሰብ ብምስግጋሪው ገንዘብ ኣኪቡ ሃፍቲሙ ይብልዎ ምስቶም ዓበይቲ ናይ ኤርትራ ናይ ጁባ ናይ ጋንዳ ሓለፍቲ እውን ርክብ ኣለዎ ብኸምኡ ብዙሕ ሰብ ኣይፈትዎን እዩ ኒኑ ኣይተዛረበትን
እትሰምዖ ዝነበረት ዘረባታት ቀጻሊ እትሰምዖ ዘረባ እዩ ብፍልይ ዝበለ ግን ኣብ ቅድሚኣ ምስ ኣቦኡ ኮይኑ ዝሰርሕ ወዲ ብዛዕባ ኣቦኣ ዝርዝር ኣቢሉ ክዕልላ ምፅአ ንሳ ድማ ከም ጓና እንዳበለት ሕማቕ ታሪክ ናይ ኣቦኣ ክትሰምዖ ምፅአት ክብራት ሰማዕቲ ሳልሳይ ክፋል ዛንታ መሲሉኒ ኣብ ዝተዛዚማላ ራብዓይ ክፋል ኣብ ዝመጽእ ዘሎ ረቡዕ ሒዘልኩም ክምለስ ክሳብ ሽዑ ግን ኣብ ዘለናዮ ሰላም እንጠና ንኹላትና